ተመልከትና ካብ ቀጥሮ መጋርያ ግፍዒ ዝብል ተኸታታሊ ምድላው ሒዝና ቀሪብና ኣለና ክትከታተሉና ብክብርን ዓዳምና ኣብ ናይ ሎማዓንቲ ምድላውና ህዝቢ ትግራይ ከም ህዝቢ ንኽጠፍእ ጀኖሳይድ ተኣውጅሉ ብውፅኢቱ እውን ኣብ ልዕሊ ህዝቢ ትግራይ ኣብ ልዕሊ ወዲ ሰብ ክፍፀም እዩ ተባሂሉ ዘይግመት ዓፀቦን መከራን ኣብ ዓለም ትራእዩ ዘይፈልጥ ባርባራዊ ጨፍጫፍን መስገደልን ምስተፈጸመሉ ዝፈሰሰ ደም ንጹሃን ከይደረቐ ንግፍዕን መከራን ዝተረሸነ ወገንና ብግቡእ ሓመድ ኣዳም ሓሪምዎ በብኸባቢኡ ተደርቢዩ እናሃለወ ዝተጎዳ ኣካል መሊኡ እንተይደሓነን ብኣረመኔታት ወረርቲ ብሓይሊ ዝተዓመፃ ብኣሽሓት ዝቁፀራ ደቂ ኣንስትዮ ትግራይ ኣብ ከቢድ ኣካላውን ስነልቦናውን ሃሳያ ኣብ ዘለዋሉ እዋን ብነፈርቲ ውግእን ድሮንን ዝተቃፀለ መሬት ትግራይ ሳዕርን ቆፅልን እንተየብቆለን ከተማታት ትግራይ ብዓረር ቆምብላን መዳፍዕን ሕሩሰው ዝኾነሉ ብግፍዒ ኻሓቲ በብመዳጎኒኡ ተዳጒኖም ዝነበሩ ግዳያት ሞራላውን ኣካላውን ስንብራት ጥቕዓቶምን ቆስሎምን ኣብዘይሓወይሉ ኣብ ዝተፈላለዩ መዳጎኒ ዘለዉ ወገናትና እናተሳቀዩ ዘለውሉ እዋን ብዋንኡ ድማ ብሰንኪ ወረርትን ተስፋሕፋሕትን ሓይልታት ካብ ምዉቕ ገዝኦም ቤት ንብረቶም ተመዛቢሎም ኣብ ዝተፈላለዩ መዕቆቢ ስደተኛታት ሓይን ቁርን እናተፈራረቖም ሓሳር መከሮኦም ዝሪኡ ዘለዉ ወገናት ፖለቲካ ትግራይ ዓይነ መርፉ ጠፊእዎ ህዝቢ ካብቲ ዝሓለፈ ናይ ስቃይን መከራን ዓመታት ብዘይተፈለየ መልክዑ ኣብ ዕግርግርን ስጋእትን ተሸሚሙ ኣይ ኩናታይ ሰላም ኣብ ዘለሉ እዋን ብምዃኑ እዚ ኩሉ ግፍዕን መከራን ተሰኒዱ ኩሉ ፈሊጥዎ ናብ ውሉድ ወለዶ እንተዘይተመሓላሊፉ ካብቲ በብዘመኑ ዘጋጥመና ውድቀት ከመይ ጌርና ክንመሃር ከመይ ጌርና ብመንፅር ዘጋጥሙና ፀገማትን ሽግራትን ናይ ፅባሕ መጻኢናን ኣንፈት ዝብል ምድላው ሒዝና ቀሪብና ኣለና ንሳና ጽንሑ ለልጆቻችን መንገር ያለብን እሱን ነው እንጂ ይህን ያደረጉት በዚህ ምክንያት ነው አይደለም ብለን ያለብን ወያኔ የሚባል ኢትዮጵያን በጣም በአሰቃቂ ሁኔታ የተጣባ በሽታ ስላለ ስሙን እንኳን ሲጠሩ በስማን ብሎ ራቁት ስሙ የተጠራበት አትድረሱ ስለሱ የተጻፈ መጽሐፍ አታንቡ ስለሱ የተሳለው ስዕል አትዩ ፎቶውን አትዩ ይጋባባችኋል ሳታውቁት በሽታው ይሰርጻችኋል ስለዚህ ራቁት እንዲህ አይነት በሽታ ነው ኢትዮጵያን የገጠማት በምንም መልኩ በክፉም በደጉም አታንሱት መጥፎ በሽታ ነው ካብቶም ዝሓለፉ መረርቲ ዓማውቲ ካብ ዘለናሉ ሞዓል ክሳዕ ሕዚ ዘይተረአየ ናይ ዘርኢ ምጽናት ጀኖሳይድ ኣብ ልዕሊ ህዝቢ ትግራይ እንትወርድ ዓለም እናረኣየት ከም ዘይረኣየት ዝሓለፈቶ እንትትከውን በቲ ካሊእ ገጽ ድማ ታሪኻውያን ጸላእትና 25 ሚልዮን ን5 ሚልዮን ህዝቢ ካብ ገጸ መሬት ክነጥፍኦ ንኽእል ኢና ብዝብል ብድዕም ሰኺሮም ትምኒቶምን ባህገምን ንምፍጻም ህርድግ ኢሎም ብተወሳኺ እውን ከመን ኤርትራ ሶማልያ ቱርኪ ዓረብ ኤሚሬት ሩስያ ኢራን ቻይናን ዘራይ ኮይኖም ቀሪቦም ምእላፍ ጋዕገልጥሞም ሓጊዞም ትግራይ ዝበሃል ህዝብን ትግራዋይ ዝበሃል ዓድን ከጥፍኡን ከንበርክኹን ዝኸኣልዎ ኩሉ ገይሮም እኳ እንተነበሩ ክሰምረሎም ግን ኣይከኣለን ምስጋና ነቲ ዋሕስ ህላው ህዝቢ ትግራይ ዝኾነ ሰራዊት ትግራይ ንመራሕቲ መንግስቲ ውድብን ትግራይ ብስሙር ውዳበን ሓፂናዊ ቃልስን ዓለም ኣዘራሪቦም ታሪክ ሰሪሖም እዮም ምስግና ነቲ ብኣውርኡ ዝመፀ ይምፃእ ምድራዊ ሓይሊ ድንብሪፅ ዘይብል ህዝቢ ትግራይ ደቆስ ሰሊፉ ስንቅን ዕጥቅን ኣቕሪቡ ደጀንን ግንባር ኮይኑ ተቃሊሱ እዩ ካብ ትግራይ ወፃእ ዝነብር ተግራዋይ እውን እንተኾነ ድምፂ ህዝብን ዓዱን ኮይኑ ገንዘቡ ጉልበቱ ፍልጠቱ ዘወፈየ ስሩሕን ናብርኡን ሓዲጉ ብኣስሓይታ ቁሪ በረድ ፀሓይን ሃረሩን እናተሰቃየ ትግራይ ኣብ ናይ ዓለም መድረክ ክትስማዕ ዝገበረ ግፍዒ ወረርቲ ዓለም ክፈልጦ በር ዝኸፈተ ወናም ተቃላሳይ ከም ዝኾነ ኣመስኪሩ እዩ ኣብ መወዳእታ ብስምምዕ ውዕሊ ፕሪቶርያ ዕልባት ዝረኸበ ኩናት ተባሂሉ ዝፅዋዕ ውሽጣዊ ትሕዝትኡ ግና ንሓደ ህዝቢ ካብ ምድረ ገጽ ንምጽናዕ ዝዓለመ ተግባር ክሳዕ ሕዚ ዋላ እኳ ሕጋዊ ትርጉም ተዋሂብዎ ኣፍልጦ ይርከብ እምበር እቲ ዝለዓለ ናይ ጀኖሳይድ ተግባር ከም ዝተፈጸመ ግና ዘረድኡ ሓቅታትን ነጥብታትን ኣማሊኡ ይርከብ ገለገለ መርዳእታት ከም ዝሕብርዎ ኮነ ተባሂሉ ብትልሚ ብኽፋል ይኹኑ ብምሉእ ብሄር ሃይማኖት ሃገር ዘርኢ ወይ ጉጅለ ንምብራስ ንምጥፋእ ምንቅስቃስ ምጽናት ህዝባዊ ምልዕዓል ምግባር ፈተነ ምክያድን ምትሕብባርን ከቢድን ቀሊልን ኣካላዊ ይኹን ኣእምራዊ ጉድለት ምብጻሕ ኣብቲ ዘይደለኻዮ ጉጅለ ወይ ዓልየት ዕንወት ምብጻሕ ወዘተ ተግባራትን ተርእዮታትን ገበን ዘርኢ መጥፋእን ብእንግሊዝኛ ቃሉ ጀኖሳይድ ኮይኖም ዓለም ዘስማዕምዑ
ዝተስማዕምዐትሎም ኣብ ቅድሚ ሕጊ ዓለም ብወንጀል ዘጠይቁ እዮም ብምባል ተሰኒዶም ይርከቡ። ዘርኢ ምጽናት ወይ ጀኖሳይድ መግለጺኡ መዐቀኒኡን እቶም ኣብ ላዕሊ ዝተጠቐሱ እዮም። እቲ ኣብ ትግራይ ዝተፈጸመ ዘርኢ ናይ ምጽናት ገበን ግና ነዞም ዝተጠቐሱ ዘማልእን ብዓይነቱ ፍልይ ዝበለን እዩ። ኣብ ትግራይ ዝተፈጸመ በቲ ዝተቐመጠ ረቑሒ መሰረት ንሪኦ እንተኢልና እኳ ብመንግስቲ ኢትዮጵያን መሻርክትን ካልኦት ጸላእቲ ህዝቢ ትግራይን ብሚድያታት ኣቢሎም ኣብ ዘውፅእዎ ኣዋጅ ወሲድካ ብኣማይት ኣሽሓት ዝቁፀሩ ተጋሩ ኣብ ሓደ ለይቲ ዝተጨፍጨፍሉ ማይካድራ ማሕበረ ዴጎ ኣብ ገዳማትን ኣብያተ ክርስቲያንን ዝተጨፍጨፉ ፈለስቲ ነቕሽትን ኣመንትን ህፃናት ኣዴታት ሓዊሱ ብኣሽሓት ዝቁፀራ ደቂ ኣንስትዮ ትግራይ ብጅምላ ተደፊረን ማህፀነን ዕሸል ከየፍሪ እምነን ሓፂን ዝኣተወሉ ተደፊረን እውን ዝተቐተላሉ ትግራይ ህዝባን መሬታን ገጥፍኡ ብድሮን ብመዳፍዕ ቁምብላታትን ተተኮስቲን ዝተደብደበት ምዃና ንብረትን መንግስትን ህዝብን ውልቀ ሰባትን እንተይፈለየ ብዑጥቃት ወረርትን ተስፋሕፋሕትን ተዋዲዶም ብኣልማሚት ዝጓሓሉሉን ክጉሕልዎ ዘይኽእሉ ድማ ክትካእ ብዘይኽእለሉ መንገዲ ዝዓነውሉን ገበን ብምዃኑ እዚ ተግባር እዚ ካብ ዘርኢ ምጽናት ካሊእ ስም ክወሃቦ ይኽእልን። ብተወሳኺ ንጹሃት መናእሰያት ከካብ ገዝኦምን ስርሖም ተገፊፎም ዝተወሰዱ ምሩኻት ኣባላት ሰራዊት ትግራይ ከም ዝኾኑ እናተገበሩ ኣብ ሚድያታት የቐርብዎም ከም ዝነበሩ ዓብዪ ጸላእ ዝወደቑ ወይ ዝተማረኹ ሰራዊት ትግራይ ድማ ከም በጊዕ ፋሲካ ብኻራ ከም ዝተሓረሩ ኣብ ቤንሻንጉል ጉሙዝ ነበርቲ እቲ ክልል ንጹሃን ተጋሩ ተቐቲሎም እናገላበጡ ብሓውን ትልብልብዎም እንትጠብስዎምን ካልኦት ድማ ምስ ሂቦቶም እናሃለዉ ቃል ናብ ዘብል ሓዊ እንተእትውዎምን ብዓይንኻ ካብ ምርኣይ ካብዚ ንላዕሊ ካሊእ ምልክት ዘርኢ ምጽናት ወዲ ሰብ እንታይ ይህሉ? ነዞም ተግባራት እዚኣቶም ድማ ብቪድዮ ካሜራ ተቐሪጾም ፈጸምቲ እቲ ገበን ብታሕጓስን ፌሽታን ናብ ዓለም እንተቃልሕዎም ኦሱራት ተባሂሎም ካብ ዝተፈላለዩ ከባብታት ተኣኪቦም ዝተዳጎኑ ሰባት ኣብ ኣርባ ምንጭ በዋርድያታት እቲ መዳጎኒ ተጨፍጭፎም ናባራይ ተኸባቢ እውን ብገዞሞን ብገጀራን ከም ዝተጨፍጨፉ ካሊእ ጫፍ ብልሒ ጭካንን ግፍዐኛታት ዘርኢ እዩ። ኣብ መላእ ኢትዮጵያ ዝነበረ ትግራዋይ ብመንነቱ ጥራሕ ከም ገበነኛ ተቖፂሩ ኣብ መዳጎኒ ቦታታት ዝኣተወን ብፍትሕን ርትዕን ዘይተደነየን ተዛሪቡ ተገሊጹ ዘይውዳእ ሓሳረ መከራ ዝተረኣየሉ ብዙሓት ወገናት ኣብ መዳጎኒ ቦታታት ብሕማም ብጥሜትን ብበዝሒ መውቃዕትን መቅረፍትን ህይወቶም ዝሰኣነሉ ብኣሽሓት ዝቁፀሩ ሰባት ምስ ሙሉእ ጥዕንኦም ኣትዮም ኣካላውን ስነ ኣእምራውን ስንክልና በፂሕዎም ዝወፅሉ ፍጻመ ስለ ዝነበረ ካብዚ ንላዕሊ ካሊእ እንታይ መርትዖ የድሊ? እዚ ኩሉ ፍጻመ ዝገብርዎ ድማ ብኣዋጅ ምዃኑ ፍሉይ የብሎ። እዚ ኩሉ ግፍዕን መከራን ዝወረዶ ብናይ ውሽጥን ናይ ደገን ሰራዊትን ዕጡቓት ወረርትን ተስፋሕፋሕትን ምዃኑ ድማ እቲ ካሊእ ዓብዪ ገበን እዩ። ኣብ ልዕሊ ትግራይን ትግራዋይን ብኣዋጅ ዝተኻየደ ዘርኢ ናይ ምጽናት ገበን ምቕራብን ምዝንታውን ግዴታ ስለ ዝኾነ እምበር እቶም ልዕሊ ተፈጥሮ ወዲ ሰብ ተላቢሶም ወዲ ሰብ መዋእሉ ርእይዎ ዘይፈልጥ ንቐጻሊ ክፍጸም ይኽእል ኢልካ ዘይሕሰብ ግፍዕን ጫፍጫፍን ቃላት ኣጓዲድካ ንምጽሓፍ ንምትራኽ ንምዝራብን ኣዝዩ ከቢድን ዘስካሕሕን ካብ ምዃኑ ዝተለዓለ እቲ ዝተፈጸመ ገበን ብሙሉእ መጽሓፍን ምቕራብን ዘኽእል ካሊእ ዓይነት ሕሊና እዩ ዘድሊ። ጸሓፍትን ተመራማርትን ታሪኽ እዚ ኩሉ መሊኡ ዝፈሰሰ ጭካንን ግፍዕን ናብ ልዕሊ ህዝቢ ትግራይ ንምንታይ ክወርድ ክኢሉ ኢሎም ምእንቲ መልሲ ከናድዮም ዘሎ ሓበሬታ ምስናድ ወሳኒ እዩ። እዚ እንትበሃል ግና ሕሉፍ በደላትናን ሽግራትናን እናልዓልና ክንቁዝም ቁስልና ክንሓክኽ ርእስና ክነድን እንተይኮነስ ከምዚ ዓይነት ፀገም ንኻልኣይ ግዜ ከይድገም ንቐጻሊ ወለዶ ትምህርቲ ክውሰደሉን ዝበለጸ ሓድነትን ጥንካረን ፈጢርና ህላወና ነውሕሰል ዓዲ ክንሃንጽ ስለ ዝግባአና እውን እዩ። ቀንዲ ዕላማ ዝምድላው ኣብ ትግራይ ዝተኻየደ ዝርዝር ዘርኢ ምጽናት ብምሉእ ጸብጺብካን ጽሒፍካን ዘይውዳእ ምስ ምዃኑ ኣብቲ ዝሓለፈ ናይ ስቃይን መከራን እዋን ዝተሰርሐ ታሪክን ንወለዶ ንምትሕልላፍ ጸላእቲ ህዝቢ ትግራይ ኣብ ልዕሊ ካብ ትግራይ ወፃእ ዝነበረ ትግራዋይ ዘብፅሕዎ ግፍዕን መከራን ዝተኸፈለ መስዋዕትነት እቲ ግዳይ ጥቕዓት ህዝቢ በጀግንነት ዝሓለፎም ኩነታትን ፍጹም ዘይርስዑ ኩነታትን ከምኡውን መጠንን ደረጃን ጭካነ ጸላእቲ ኣብ ልዕሊ ህዝቢ ትግራይ ዝፈጸምዎም
ዓለም ሪኣቶ ዘይትፈልጥ ጭካነን ግፍዕን ምፍላጥ ዝዓለመ እዩ ብተወሳኺ እዚ ምድላው ዝተፈላለዩ ጸሓፍቲ ድርሳናት ታሪኽን ዝተረኸቡ ተወሰኽቲ ጽሑፋትን ካብ መራኽቲ ሓፋሽ ዝተረኸቡ እሙናት መረዳእታታትን ግዳያት ጥቕዓት ብቐጥታ ቃለ መሕተት ብምግባርን ከም ፍልፍል ሓበሬታ ብምሓዝ ዝተዳለወ ምድላው እዩ ኣብዚ ምድላው ኣብ ኢትዮጵያ ካብ ዝነበሩ ብኣሽሓት ዝቁፅሩ መዳጎነታት ውሽጢ ካብቶም ብቐረባ እኹል መረዳእታት ዝተረኸበሎም ውሑዳት መዳጎነታት ዝነበረ ስቃይን ግፍዕን ጨፍጫፍን መርሸንትን ካልኦት ንምግላጾም ዝጸግሙ ናይቲ ዘርኢ ምጽናት መቐጸልታ ዝኾኑ ገመናትን ክቐርቡ እዮም እዚ ማለት ኣብቶም ውሑዳት ቦታታት ዝነበረ ግፍዕን ስቃይን ብከምዚ መልክዕ እንተተሰኒዱ ኣብ ኩሉ መዳጎንን ዝነበረ ግፍዕን ስቃይን ይሰነድ እንተተባሂሉ ክንደየናይ ሰፊሕን ረዚኑን ምዃኑ ንምግማት ኣየጸግምን ኣብ ልዕሊ ህዝቢ ትግራይ ዝተኻየደ ገበን ዘርኢ ምጽናት ኣብ ዓለምና ኣብዚ ክፍለ ዘመን ክሳብ ሕዚ ተራእዩን ተሰሚዑን ዘይፈልጥ ባርባራዊ ግፍዒ ጨፍጫፍ ጉሕለትን ጭካነን ምእንቲ መጻኢ ወለዶ ክመሃረሉ ትግራይ ገጢምዋ ካብ ዘለው ጸገማት ከመይ ትወፅእን ንቐጻለ ጥንቁቕ ወለዶ ማሕበረሰብን ክፈጥር ተሰኒሙ ዝተዳለወ ምድላው እዩ ክቡራት ሰማዕትና ናይ ምድላውና ከም መእተው ዝተጠቐምናሉ መሰናድኦ እዚ ይመስል ነይሩ ቀዳማይ ክፋል ኣብ ቀጻሊ ሒዝና ክንቀርብ ኢና ሰናይ ምክትታል ሰናይ ጻንሒት